كاب استوديو زينا ارتيف عزو السلام تانا تقبلوا زي خبركم من خبركم تقاتلتنا خميت امسيوم ساعات شعت مشى تاخيلون لهم صولست شعت ميازياس تدالوه زيناتات وشتن وصان حزنا لكم قريبنا لنا نمكتتالكم بخبر زعد ميفرم غري بقندي ارست زينا خافلم منستر حرشا اب مهرتي لعل بقعات زلو مازرئت زتكره سلطنا وديبوم اب نوزوا من دفرا وصيت هاغراوي مرمراتات نممحياش تزتيوم ام نوزوا عد قيح ودابن تران دكنستين محيال سمينار تقايدوم أبالها هاجرات نيتو عمتاوي جنزباو بتصحيتنا بقوان خفلة أمريكا دقيمة صويعة تركي ناب إسرائيل كتلو خذن سنحتها سنة 4 عينتات فريات كتكوارز وسينا روسيان تشاينان أب إسيان أوروبان زغان عيصتهم التحوار كدنفعات السمامعين كفلي أقول حقاقاتن قصصر النستر حرشا كاب حدا صاب حموشت ميازيان قصصر بقعزر إزمل كالسلطنة هيبوم السلطنة خيلاتات قصصر أزرقتي أمداي مرمران أو وهبا فقادن أزرقتي نصنحن بقعات كبا مبال كمون أفلوتو مفرنا تحزان العلز بقعات مازرقتي أم حيال زعلم منبارو هزباوي ركبات نايت منسترين أب إيرينا بزلاخو صب قليصهم أبزي أبيت صحفت كفلي أقول حقاقاتن قصصرن فيلاجيوس تقايدن بقبرن كل ساعة سابن ستسنية سلطنة كاب استفلاليا زوباتات هاجرنا كفل حرشاو اكستنشن هاجراوي تكال حرشاو مرمر كفلي أقول حقاقاتن قصصرن كمون هاجراوي لابراتور تعنا إنسان بقولن زموسو 30 كيلتن كيلاتات حرشات ساتفوم وانا دايركتر كفلي أقول حقاقاتن قصصرن منستر حرشا آتو تخلق مسجنا بزحبو مزازم قال مفراي بقع زرقي حدا خابتم نحرشاو فريات بقطتات صلو قندرو عيتات مخان بمتكاس اتسلطنا بفلاينتهم مس حاروستات بقربات صرحو خيلاتات حرشاو اكستنشن قدام نزها بمخانو ابقصال دما تماساسال سلطناتات كمزو دبابريهم اتو تخلاب وسيغوت سلطنا منستر حرشا حانصيصون زلو وحسم ازاو مغبي نخلو اب كلو زبل شوتو ام عواتون حغاز مخان بمبراه سلطنتن زقسمو تمرتي بجبر خسر حلول ناب كالوت كم حلالفون تمحصينو اب نوزبا من دفرا اب زحلف حموشت عمتات اب هاجراوي مرمراتات شامناين 10 تخلتن كفل استمزغبه وصيت مسرت زغبره جمجام بشوعت ميازيات قايدو ابتير سممران 10 شومنته ناي ماكلاي درجان كلتن ناي كالاي درجان سوبرفايزراتن ابالات بيت صحفت تمرتن وزبان استساتفو جمجام صبصاب ناي نفس وكف بيت تمرت قربن كله اوصيت هاجراو مرمراتات ابزنبره دقماتن بلጫታትን ተዘትዩም ተሳተፍቲ ድሕር ዘካየድ ወዘተ መስርሕ መምሃርን ምስትምሃርን ተምሃራይ ዘማእከለ ኸውን መምህራን ዝወድኡሉ ዓውዲ ዝምህርሉ ባይታ ክጣጣሕ ስሉሳው ርክብ ክድልድል ከምኡን መምህራን ሰሓቢ ሜላታት አማሃራን ኽጥቀሙ ምትባዕ ክግበረሎም ዝብል ርእይቶታት ሂቦም حلافيت بيت صحفت تمرتي ابتنو الزوبا ممهر بالله لرأي بوغنا علامات جمجام قدلتات بمقرام او وصيت زترجم زحاش سرح نمعمام كم زخونه بمقلاص وصيت هاجراوي مرمراتات شامنين 10 تخلتن كفلي بسلسته نطبح مجتمع تايت بعباي كاب قندي مرباتهم كم زخونه ارديام اب چنفر منستر تمرت زوادو بحلافي كالاي درجه ابيات تمرتي ممهر جبر ميكائيل عقبا جبر ابزهبو مزازم قال نوزوبا من دفرا اباغراوي مرمرا شامناي كفلي بزغبرتو صعري بدرجه زوبا قدامي تكون تخونت ترخيبو زل عوت بزل علن قصل صعري رأس ممران ولدي تمهارون ممهرانن كعزز صويعهم اب نوزوبا عد قيح ودابه دقنستي بمحيال لابوركتونا بالمعتاو مدبات نمعزاز زتكره سمينار بخلت ميازيا تخايدو حلافي تماد زبادو ويزرو سناي تافورقين نبرت من محدرات كباب هادامو حينبا عنابرن حشملن كمون نسرحتنياتات منغستي ابز غبرت سمينار
ደቂ ኣንስትዮ ንቕሓተና በሪኸን ድሑር ልምድታት ንምቅላስን ኣብ ሕብረተሰብ ብቑዓት ተዋእሳእትን ክኾናን ውዳቢአንን ኩሉ መድያዊ ተሳትፎአንን ክሕይል ከም ዝግባእ ገሊጻ ንድሙቕ ተራ ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ዝጠቐሰት ወይዘሮ ሰናይት ኣብ መንእስያት ደቂ ኣንስትዮ ዝግበር ናይ ምንቃሕን ምውዳብን መደባት ከምኡውን ክብርታት ሕብረተሰብ ኤርትራ ናይ ምስራፅን ብኣካዳሚ ንኽስጉማ ናይ ምድጋፍን ዕማም ብዕቱብ ክስራሓሉ ከም ዘድላ ኣብሪሃ ኣመሓዳር ንኡዞባ ዓዲ ቀይሓቶ ሃብታይ ተስፋ ዝግብ ወገኑ ንተራ ናበርክቶን ደቂ ኣንስትዮ ኣብ መዳይ ምሕደራን መሃብ ኣገልግሎትን ብምጓስ ካብዚ ዘለዎኦ ንኽዓብያን ንኽሕይላን ደገፍናይ ኩሉ ከም ዘድልየን ኣብሪሆም እዚ ከምዚ ኢሉ እንከሎ መንደፈራ ደቂ መሓርን ዓዲ ቀይሕን ተስዓ ደቂ ኣንስትዮ ስልጠና ኣሰራርሓ መግቢ ይወሃባሎም እቲ መደብ ኣብ ከባቢኻ በቐረባን ብሕሱር ዋጋን ንዝርከብ ኣሕምልትን ጥረታትን ተጠቒምካ መኣዛዊ መግቢ ቆልዑን ህፃናትን ንምድላው ዝዓለመ እዩ ሚኒስትር ሕርሻ ካብ መጀመርያ ወርሒ መጋቢት ጀሚሩ ኣብ 13 ንኡዞባታት ከተማ ኣስመራ ወፍሪ ክታበት ፀረ ሕማም ዕቡድ ከልቢ የካይድ ኣሎም ዝኣክል መድሃኒትን ሰሙያን ብምቕራብ ዝትግበር ዘሎ ወፍሪ ብሰንኪ መንከስቲ ሕማም ዕቡድ ከልቢ ዝስዕብ ሕማምን ሞትን ንምጉዳል ከም ዝኾነ ሓላፊ ሕክምና እንስሳ ቪላጆ ኣቶ ዓንዲ መስቀል ፍቓዱ ገሊፆም ዛጊት ኣስታት 3000 ኣኻልብ ከም ተኸትቡ ዝሓበረ ኣቶ ዓንዲ መስቀል ነፍሲ ወከፍ ዝተኸትበ ከልቢ ወረቐት ምስክርን መለለይ ቁፅርን ከም ዝወሃቦ ኣፍሊጦም ሕማም ዕቡድ ከልቢ ካብ እንስሳ ናብ ሰብ ዝመሓላለፍ ንመትንታት ሓንጎል ዘጥቅዕ ሓደገኛ ሕማም ምዃኑ ብምሕባር ዝተጠርጠሩ ኣኻልብ ኣብ ንኡዞባ ዕዳጋ ሓሙስ ኣብ ዝርከብ መወሸው ቦታ ካብ 10 ክሳብ 45 መዓልታት መርመራ ከም ዝካየደሎም በቲ ሕማም ተለኺፎም ዝፀንሑ ድማ ከም ዝውገዱ ኣብሪሆም ኣቶ ዓንዲ መስቀል ኣስዒቡ ቆልዑ ብዘይውሑስ ኣገባብ ዘዕብይዎም ኣኻልብ ካብ ጥቕሞም ጉድኣቶም ስለ ዝበዝሕ ወለዲ ብክንክን ዝዓቢሉን ግቡእ ምክትታል ዘረኽብሉን ባይታ ክፈጥሩኻ ተማሕፂኖም ዝውንንዎም ኣኻልብ ከኽትቡ ዝመፁ ስድራ ቤታት ብግዲኦም ሚኒስትሪ ሕርሻ ናብ ከባቢኦም ብምምፃእ ንዝወስዶ ዘሎ ተበግሶ ድሕሪ ምምስጋን ስድራ ቤታት ጥዕና ኣኻልቦም ከምኡውን ጥዕንኦም ከውሕሱ ተላብዮም ማእከል ጥዕና ቁርደት ሙያውን ንዋታውን ዓቕሚ ብምድላባ ዝተማልአ ሕክምናዊ ኣገልግሎት ኣብ እትህበሉ ደረጃ በፂሓ ከም ዘላ ተገሊፆም መሰረታዊ ኣገልግሎታት ሕክምና ብምሉእ ከም ዝወሃብ ዝሓበረ ሓላፊ ናይታ ማእከል ጥዕና ነርስ ነቢ ኣስፋሃ ናብ ርሑቕ ከባቢታት ብምንቅስቓሱን መደባት ክታበትን ክትትል ነፍሰ ፁራትን ከም ዝትግበር ብምጥቃስ በብእዋኑ ዝግበር ዘሎ ወሰኽ ሞያውያንን መሳርሒታትን ኣብ ዓይነት ዝወሃብ ኣገልግሎት ዓብዪ ኣስተዋፅኦ ይገብር ከም ዘሎ ኣረድዮም ሓላፊ ኣሃዱ ጎስጓስን ሓበሬታን ኣቶ ዓብዱ ሕጃጅን ፋርማሲስት ሄኖክ ኣማንኤልን ብወገኖም መረዳእታ ሕብረተሰብ ኣብ ኣገዳስነት ወለንታዊ መርመራን ተጠቃምነት ብሓኪም ዝእዘዝ መድሃኒትን ክምባሉ ንውፅኢታውነት ዝህብዎ ኣገልግሎት ድርኺት ከም ዝፈጥረሉ ኸ ገሊፆም ተገልገልቲ ብወገኖም ዝረኽቦ ሕክምናዊ ኣገልግሎትን ብሰብ ሞያ ጥዕና ዝወሃቦም ምኽርን ነታ ትካል ብግቡእ ክጥቀሙላ ከም ዝሓገዞም ሓቢሮም ኣብ ንኡዞባታት ሓጋዝን ኮሌጅን ብዕዙዝ ተሳትፎ ህዝቢ ወፈራታት ልምዓት ይሰላሰል ከም ዘሎ ወኪላት ኤሪና ሓቢሮም ብመሰረት ሓበሬታ ንኡዞባ ሓጋዝ ንኣገልግሎት መጓዓዝያ ኣጸጋሚ ኮይኑ ዝጸንሐ ካብ ኣሸራ ናብ ምምሕዳር ከባቢ ዓዲ ኣረይ ዝኣቱ 12 ኪሎ ሜትር ናይ ሓመድ ጽርግያ ብወፈራ ተጸጊኖም ምስ ምጽጋን ናይዚ ጽርግያ ድማ ነበርቲ ምምሕዳራት ከባቢ ሸበቕ ዓዲ ኣረይ ዓዲ ዑመርን መንሱራን ተጠቀምቲ ኮይኖም ከም ዘሎ ክፍለጥ ተኻኢሉሎም እዚ ከምዚ ኢሉ እንከሎ ነበርቲ 6 ዓድታት ዝሳተፍዎ ዘለው ኣብ ምስራሕ ከትርታት ዛላታትን ጀሪፋትን ዘተኮረ ማእተታዊ ነጥፈታት ይዕመም ኣሎም ነቲ ስራሕ ዝመርሕ ዘሎ ክኢላ ሕርሻ መንእሰይ ስምዖን ተኸስተ ነተሳትፎ ህዝቢ ኣብቲ መደብ ሞጊሶም ሓንቲ ካብ 14 ምምሕዳራት ከባቢ ንኡዞባ ሓጋዝ ዝኾነት ምምሕዳር ከባቢ ኣሸራ ኣብ 6 ዓድታት ዝተጠርነፈ ልዕሊ 4000 ህዝቢ ይነብራ ብተመሳሳሊ ነበርቲ ንኡዞባ ኮሌጅ በብምምሕዳሮም ከባቢኦም ተወዲቦም ኣብ ናይ ሕርሻ መሬት ዘካይድዎ ዘለዉ ነጥፈታት ምዕቃብ ማይን ሓመድን ንምዕዋት ውዳቤታቶም ሕይሎም ይነጥፍለዉ እቶም ነበርቲ ኣብ ሓበሬታኦም ኣቐዲሙ ብተመሳሳሊ ወፈራዊ መልክዕ ዝተተግበረ ንጥፈታት ምዕቃብ ማይን ሓመድን ኣብ ምርጋእ ከባብን ምዕባይ ሕርሻዊ እቶታውነትን ዝተፃወቶ ተራ ቀሊል ከም ዘይኮነ ብምግንዛብ ክራማት ቅድሚ ምእታው እኹል ቅድሚ ምድላዋት ይገብሩ ከም ዘለዉ ገሊፆም ኣብ ንኡዞባ ኮሌጅ ካብ ወርሒ ለካቲት ጀሚሩ ኣብ 16 ምምሕዳራት ከባቢ ሰፊሕ ህዝባዊ ወፈራታት ምዕቃብ ማይን ሓመድን ይካየድ ከም ዘሎ ካብ ምምሕዳር ናይቲ ንኡዞባ ዝተረኽበ ሓበሬታ የነፅር
ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድመኩም ዘባው በጽሒተና ብእዋኑ ኸፍላ ብዘይ ምኻለን ወታደራዊ ዓቕሚ ናይቲ ኺዳን ክዳኸም ከም ዝኽእል ኣሜሪካ ደጊማ ኣጠንቂቓ ኣባላት ብውሕዱ 200 ካብ ጃምላ ሃገራዊ እቶትን ነቲ ኺዳን ክኸፍላ ኣብ 2014 ዓመተ ምህረት ኣብ ስምምዕ ከም ዝበፅሓ እንተኾነ ግና ዳርጋ ፍርቅን ነቲ ስምምዕ ከተግብሮ ከም ዘይከኣላ ኣሜሪካ ሓቢራ ኣላ ዝዓበየ ክፍሊት ኣብ እንግድዓ ሒደት ኣባላት ወዲቑ ከም ዘሎ እዚ ድማ ነቲ ኺዳን ንቕድሚት ከሰጉሞ ከም ዘይክእል ኣሜሪካ ወቂሳ ፈረንሳ ኢጣልያ ስጳኛን ካናዳን ዝርከበን 14 ኣባል ሃገራት ብፅሒተን ክኸፍላ ከም ዘይከኣላ እዩ ዝግለጽ ዘሎ ዝሓለፈ ዓመት ፖላንድ 3.9 ካብ ጃምላ ሃገራዊ እቶት ነቲ ኺዳን ክትከፍልን ከላ ኣሜሪካ ድማ ኣስታት 3.5 ከፊላ ኣላ ዝዓበየ ወተሃደራዊ ባጀት ናይቲ ኺዳን ስግር ባሕሪ ኣብ ዝግበር ወተሃደራዊ ወፍሪ ከም ዝውዕል እዩ ዝሕበር ጠንቂ ምውላዕ ኩናት ዩክሬን ምዃኑ ዝውቀስ ኔቶ ብዚ እዋን እዚ ንዩክሬን ገዚፍ ወተሃደራዊ ደገፍ ይገብር ከም ዘሎ ይፍለጥ መራሒት ናይቲ ኺዳን ዝኾነት ኣሜሪካ ጥራይ ኣብ ውሽጢ 2 ዓመታት ልዕሊ $100 ቢልዮን ዝግመት ወተሃደራዊ ደገፍ ናብ ዩክሬን ከም ዝለኣኸት ፀብፀባት የረድኡ ቱርኪ ናብ እስራኤል ክትልእኾ ንፀንሐት 54 ዓይነታት ፍርያት ከተቋርጾ ምዃና ሎሚ 9 ሚያዝያ ኣፍሊጣ ትእገዳ እስራኤል ኣብ ወሽመጥ ቃዛ ተካይዶ ምስ ዘላ ኣልማ ምድብዳብ ዝተሓሓዝ ኮይኑ ነቲ ወተሃደራዊ ስጉምቲ ክሳብ ዘየቋረፀቶ ከተልዕሎ ከም ዘይኮነትካ ቱርኪ ኣነፂራ ኣላ ሚኒስትር ንግዲ ቱርኪ ትእገዳ ንሰደድ ሓፂን ኣሉሚንየም ኣቑሑ ህንፃን ቅመማትን ከም ዘጠቓልል ሓቢሩሎም እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ወተሃደራዊ ስርሒት ተካይድ ከም ዘላ ዝወቐሰ መንግስቲ ቱርኪ ካልኦት ሃገራት ኣብ ልዕሊያ ኣድላይ ስጉምቲ ክወስዳ ፀዊዑ ነቲ ወተሃደራዊ ስርሒት ዝተቃወማ ሓያሎ ሃገራት ዝምድነን ምስ እስራኤል ክበትካን ከለዋ ብርክት ዝበላ ካልኦት ድማ ሰደድ ኣፅዋር ናብቲ ሃገር ከም ዝወንዘፋ ፀብፀባት የረዱ እስራኤል ንፃውዒት ማሕበረሰብ ዓለም ዕሽሽ ብምባል ተካይዶ ብዘላ ኣልማ ምድብዳብ ናይ ዝተቐትሉ ፍልስጤማውያን ቁፅሪ ዛጊት ልዕሊ 33,000 በፂሑ ከም ዘሎ ዝፍለጥ እዩ ሩስያን ህዝባዊት ሪፓብሊክ ቻይና ናብ ኤስያን ኣውሮጳን ዘቐንዐ ፀጥታዊ ምትሕብባር ከደንፍዓ ተሰማሚዐን ስምምዕ ዝተበፅሐ ሚኒስትራት ጉዳያት ወፃኢ ክልቲኣተን ሃገራት ሎሚ 9 ሚያዝያ ኣብ ቤጂንግ ኣብ ዘካየድዎ ርክብ እዩ ሚኒስትራት ሰርጌይ ላቭሮቭን ዋንጊን ኣብ ዝሃብዎ ሓበራዊ መግለፂ ኣሜሪካን መሻርክታን ኣብ ኣውሮጳን ኤስያን ዘካይድኦ ዘለዋ ምስፍሕፋሕ ንምክትታልን ንምምካትን ሃገራቶም ፀጥታዊ ዝምድንአን ከም ዝሕይላ ረዲኦም ክልቲኣቶም ሚኒስትራት ብዘይካዚ ቻይናን ሩስያን እንኩ ቐፅራዊ ስርዓት ንምምካት ዘካይዶ ሓበራዊ ንጥፈታት ብዝሓየለ መልክዑ ከም ዝቕፅሉ ኣነፂሮም ህዝባዊት ሪፓብሊክ ቻይናን ሩስያን ቁጠባውን ንግዳውን ዝምድናታትን ንምምዕባል ከም ዝፅዕራውን ኣብቲ ኣጋጣሚ ደጊመን ኣፍሊጠን ኣለዋ ዲፕሎማስያውን ቁጠባውን ዝምድናታት ቻይናን ሩስያን ብፍላይ ካብ ዝሓለፈ ቀረባ ዓመታት ጽቡቕ ገስጋስ የርኢ ከም ዘሎ ፀብፀባት የረዱ ወርሒ መጋቢት 2024 ኣቐዲመን ካብ ዝነበራ ወርሓት መጋቢት ደረጃ ዓለም እታ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ኣህጉራውያን ትካላት ሜትሮሎጂ ፍሊጠን ካብ ሚያዝያ 2023 ክሳብ መጋቢት 2024 ዝነበራ ኣዋርሕ ቅድሚአን ካብ ዝነበራ ተመሳሳልቲ ኣዋርሕ ተንዝለዓለ ሙቐት ዝተመዝገበለን ምንባረን ዝተቐሳተን ትካላት ብማእከላይ ገምጋም እቲ መጠን ምስ ቅድሚ ኢንዱስትርያዊ መዋዕል ማለት ካብ 1850 ክሳብ 1900 ዓመተ ምህረት ዝተመዝገበ ክነጻጸር እንከሎ ብ1.58 ዲግሪ ሴንቲግሬድ ከም ዝዛየድ ገሊፀን ቀንዲ ጠንቂ ናይዚ ብደረጃ ዓለም ከቢድ ክሊማዊ ምምዝባል ዘስዓበ ክሊማዊ ክስተት ኤልኒኖ ምዃኑ ኸኣ ኣነፂረን ኤልኒኖ ካብ ምዝዛም ወርሕ መጋቢት 2024 ሓይሉ እናነኮየ እኳ እንተመፀ መጠን ሙቐቱ ውቅያኖሳት ብዘይምጉዳሉ ግን ንሱ ዘስዕቦ ባህርያዊ ሓደጋታት ገና ሳዕቤኑ ከቢድ ከም ዘሎ ፀብፀባት የረዱ ደቂ ሰብ ብዘዘውትርዎ ዘይውሑስ ኣጠቓቕማ ኣከባቢ ምውሳኽ ዓለማዊ ሙቐት እናዛየደ ይመፅእ ከም ዘሎ ዝጠቐሱቶም ፀብፀባት ከም ሳዕቤኑ ባህርያዊ ሓደጋታት ወሲኹ ከም ዘሎ የረዱ
ኣብ ዞባ ደቡብ ኣፍሪቃ ተኸሲቱ ዘሎ ደርቂ ኣብ ልዕሊ ሕርሻታት ብዘውረዶ ሃስያ ሚልዮናት ሰባት ንዋሕዲ መግቢ ከም ተቃልዑ ዝጠቐሱ እቶም ጸብጸባት ብሰንኩ ሃገራት ዛምቢያ ማላውን ዚምባብዌን ህጹጽ ናይ እዋን ሓደጋ ድንጋጌ ምእዋጀን ይሕብሩ ትማሊ 8 ሚያዝያ ብሰፊሕ ክፋል ሰሜን ኣሜሪካ ጎሊሑ ዝተረኣየ ክስተት ግርደት ፀሓይ ኣቓልቦ ማዕከናት ዜናን ዓለምን ስሒቡ ከም ዘምስየ ተጋዊሑ ነዚ ሓንሳብ ኣብ ኣሜሪካ ኣብ ዓሰርተታት ዓመታት ዝኽሰት ተሪእዮን ምስትምቓር ኣማይት ኣሽሓት ሰባት ኣብ መናፈሻታትን ካልእ ቃልዕ ከባቢታትን ብምዃን ንሰማያን ቃዕሪሮም ከም ተረኣዩ ከዓ ተሓቢሮም ኣብቲ ዕለት ዝተኸስተ ግርደት ፀሓይ ኣብ ሜክሲኮ 15 ክፍላተ ሃገር ኣሜሪካን ምብራቃዊ ካናዳን ከም ተረኣየ ድማ ጸብጸባት ይጠቕሱም ግርደት ፀሓይ ጩራ ብርሃን ፀሓይ ብወርሒ ሙሉእ ብሙሉእ ኣብ ዝጋረደሉ ዘጋጥም ክኸውን እንከሎ እዚ ድማ ወርሒ ኣብ ዙርያ ምድሪ ኣብ እትዞረሉ ዘጋጥምን ንሒደት ደቃይቕ ጥራሕ ዝጸንሕን ክስተት እዩ ኣብ ገማግም ሪፓብሊክ ደቡብ ኣፍሪቃ ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋ ዕለቕልቕ ሰብኣውን ንዋታውን ክሳራታት ከም ዘውረደ ማዕከናት ዜና ቃሊሐን በትህቦ ብላ ዝተሓወሶ ተፈጥራዊ ሓደጋ ሓደ ሰብ ክመውት እንከሎ ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሰብ መዝቲ ሃገር ሓቢሮም በቲ ሓደጋ ከተማ ኬፕታውንን ከባቢያን ብኸቢድ ተሃሲሎም ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ ወርሒ እውን ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ ኩሉ መድያዊ ክሳራታት ከይዛየድ ስጋቶም ገሊጾም ኣለዉ ዓሚ ኣብ ሪፓብሊክ ደቡብ ኣፍሪካ ብዝተኸስተ ተመሳሳሊ ሓደጋታት ልዕሊ 400 ሰባት ከም ዝሞቱ ጸብጸባት ይሕብሩ ክቡራትን ክቡራንን ሰዓት ዝተዳለወ ዜናዊ መሰናድኦ ንምዛሙ ቀንዲ ነጥብታት ክደግመልኩም ሚኒስትር ሕርሻ ምህርቲ ልዑል ብቕዓት ዘሎ ማዝርእቲ ዘተኮረ ስልጠና ወዲቡ ኣብ ንዞባ መንደፈራ ውፅኢት ሃገራዊ መርመራታት ንምምሕያሽ ተዘትዩ ኣብ ንዞባ ዓዲ ቀይሕ ውዳበ እንተራን ደቂ ኣንስትዮ ንምሕያል ሰሚናር ተኻይዱ ኣባል ሃገራት ኔቶ ዓመታዊ ገንዘባዊ ብፅሒተን ኣብ እዋኑ ከፍላ ኣሜሪካ ደጊማ ፀዊዓ ቱርኪ ናብ እስራኤል ክትልእኾ ንፀንሐት 54 ዓይነታት ፍርያት ከተቋርጾ ወሲና ሩስያን ቻይናን ኣብ ኤስያን ኣውሮፓን ዝቐንዐ ፀጥታዊ ምትሕብባር ከደንፍዓ ተስማሚዐን ክቡራትን ክቡራንን ሎም 3 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብ ዝተዛዚሙሎ ወገነይ ብሩኽ ምሸት ርሑስ ዒድ